እቲ ወርቅን ኣልማዝን ኣሎ ዝበሃል ዝኸበረ መዓድን እውን እንተሎ ንዋግኡ ዘይትመን፣ ምስ ከደ ዘይምለስ ግዜኹም ሂብኩም ነቲ ብዋንጋድ ዋንሳን ቻነል ዝመሓላለፍ መንፈሳዊ መደብ ትከታተሉን ዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓንናን የሱስ ክርስቶስን ጸጋን ሰላምን ምሳኻትኩም ይኹን። ከመይ ቀኒኹምለይ ኣለኹም? ከመይ ከ ትኾኑለይ ኣለኹም? ኣነ ብምሕረት ኣምላኽን ብጸሎት እቶም ንኣምላኽ ዝፈርሁ ሰባትን ሰላምን ሰናይን ጥዑምን ኣለኹ። ከምዚ ኣነ ዘለኽዎን ካብዚ ኣነ ዘለኽዎ ብዝበለጸ ሰላም ክትህልዉ ድማ ናይ ኩሉ እዋን ድሌተይን ትምኒተይን ጸሎተይን እዩ። ብሩኻት ኣሕዋተይ፣ ኣብ ዝሓለፈ እዋን ዝተመሓላለፈ መደባት ርኢኹም ኣለኹም። ከም ተሃነጽኩምሉ ብጎይታ ተስፋ እገብር። ብምቕጻል ድማ ሎሚ እቶም ሓሙሽተ ዓበይቲ ኤርትራውያን ቻነላት ኣብ ዝተፈላለየ ኣብ ፖለቲካውን ማሕበራውን ባህላውን እናኣዘናግዐ ኣብ ዝምህር ነገራትን ዝነጥፉ ንጉዳይ ኣድሒን ኣመልኪቶም ኣብ ዝሃብዎ ሓባራዊ መግለጺ፣ ብጸጋ ኣምላኽ ንኹልኹም እጠቅም ዝበልክዎ፣ ይጠቅም ኢለ ዝረኸብክዎ ሒዘ መጺአኩም ኣለኹ። ድሕሪ እዛ ሓጻር መሰጋገሪ ሙዚቃ ይስዕብ። ሕራይ እምበኣር፣ ክብሪ ንኣምላኽ። ስለ ትዕግስትኹም ጎይታ ኣዕዚዙ ይባርኽኩም ብሩኻተይ። ከምቲ ኣብ መእተዊ ናይዚ ዝረኣኹሞ ኣርእስቲ ናይዚ መልእኽተይ፣ ጥበብ ናይ ጥበበኛ ቅቡል ግዜ ብምስትብሃል ይልካዕ ትብል እያ። ወይ ጥበብ ናይ ጥበበኛ ዝልካዕ ንቅቡል ግዜ ብምስትብሃል እዩ ትብል እያ። መጽሓፍ ቅዱስና ክነግረና ከሎ ንኹሉ ነናቱ ግዜ ከም ዘለዎ ይነግረና እዩ። ኩሉ ኣብ ገግዚኡ ዝግበር ጥራይ ድማ ውጽኢታዊ ከም ዝኸውን ብቐጥታን ብተዘዋዋርን ብኹሉ ዓይነት መዳይ ይምህረና። ነዚ ዘዘንቱ ክፍሊ ጽሑፍ ካብ መጽሓፍ ቅዱስና መክብብ ምዕራፍ 3 ካብ 1 ክሳዕ 11 ክንሪኦ ንኽእል ኢና። ኣነ መበገሲ መልእኽተይ ገይረዮ ዘለኹ ገና መክብብ ምዕራፍ 8 ጥቕሲ 5ን 6ን እዩ። ንኹሉ ገግዚኡን ፈፍርዱን ኣለዎ ምስ በለ፣ ጥበበኛ ኸኣ ንግዜን ንፍርድን ይፈልጦም እዩ ይብል። ሓደ ጥበበኛ ንብሎ ንሕና ነናትና መለክዒ ክህልወና ይኽእል እዩ። ኣብ ትምህርቱ ንፉዕ ዝኾነ፣ ብጽቡቕ ስነ ሞራል ዝተሃንጸ፣ ሓሳብ ልቡ ብጽቡቕ ቃላት ክገልጽ ዝኽእል ወይ ሓሳብ ልቡ ክገልጽ ዝኽእል ቃላት ዝመርጽ ወዘተ ክኸውን ይኽእል እዩ። እቲ መለክዒ ንገብሮ ንሕና። እዚ ሓደ ካብኡ እዩ። እቲ ቀንዲ ግና ጥበበኛ እንተ ደኣ ኮይኑ ነቲ ክዛረቦ ዘለዎ ኣበየናይ ግዜ ክዛረቦ ከም ዝኽእል ዝፈልጥ ምስ ዝኸውን እዩ። ወይ ነቲ ዝገብሮ ኣበየናይ ግዜ ክገብሮ ከም ዘለዎ ዝፈልጥ እንተ ደኣ ኮይኑ፣ እዚ እዩ ጥበበኛ ዝበሃል። ክኢላ ተዛራቢ፣ ንፉዕ ገላጺ፣ ብምግላጽ ምኩር ዝኾነ፣ ንምምሃር ብቑዕ ዝኾነ፣ ዝድላዩ ሰብ ይኹን፣ ቅቡል ግዜ ምስ ዘይፈልጥ ግና፣ ኩሉ እቲ ዝዛረቦ ውጽኢቱ ብኣንጻር እቲ ዝሓሰቦ እዩ ዝኸውን። ክንዛረብ ከለና ኣነ ዝቐዳማዮም ክንሃንጽን ክንጠቅምን ኢልና ኢና እንዛረብ፣ እቶም ኣብ ሜድያ ወጺና እንዛረብ ዘሎና። ሓሳብና እዩ ክንሃንጽ ዝብል፣ ድሌትና እዩ ክንሃንጽ ዝብል። መቸም ሕማቕ እናደለየ ናብ ሜድያ ዝመጽእ ሰብ የለን፣ ሕልና ዘለዎ ክሳብ ዝኾነን መንፈሳዊ ክሳብ ዝኾነን። ግን ከኣ ኣብቲ ክንሃንጽ ኢልና ዝተዛረብናሉ ኣብኡ ብኣንጻሩ ነፍርስ ኮይንና ንርከብ ኢና። እቲ እተዛረብናዮ ወይ እቲ እንዛረቦ ሓቂ ስለ ዘይኮነ ድዩ ኢልና ምስ እንሓስብ፣ ኣይፋሉን። ሓቅነት ክህልዎ ይኽእል እዩ፣ ከይህልዎ ይኽእል እዩ፣ እሱ ካልእ ጉዳይ ኮይኑ፣ ግን ሓቅነት ዋላ እናሃለዎ ብኹሉ መዳዩ ሓቂ እናኾነ እውን ኣብ ግዚኡ ምስ ዘይዝረብ፣ ቅድሚ ወይስ ድሕሪ ግዚኡ ምስ ዝዝረብ ድማ እቲ ውጽኢቱ ምፍራስ እዩ ዝኸውን። ኣብ መጽሓፍ ቅዱስና እንተ ደኣ ኣስተብህል ኣቢልና፣ እቶም ነቦና ኢዮብ ዝተዛረብዎ ሰለስተ እሞ ኩራ እግዚኣብሔር ኣምላኽ ኣብ ልዕሊኦም ዝተቓጸለ ትዝክርዎ ዶ? ኩራ እግዚኣብሔር ኣምላኽ ኣብ ልዕሊኦም ዝተቓጸለ ስለምንታይ እዩ? ንኢዮብ ስለ ዝተጻረፍዎ ድዩ? ኣይፋሎምን። ቃላት ጸርፊ እኳ ኣይተጠቕሙን። ፎኪስ ቃላት ስለ ዝተዛረቡ ድዮም? ኣይፋሎምን። ናይ ደቂ ሹቕ ቋንቋ ስለ ተዛረቡ ድዮም? ፎኪስ ቋንቋ ቃላት ማለተይ ንሱ እዩ። ኣይፋሎምን። ሕጂ እውን ወይስ እቲ ተዛረብዎ ቃል ኣምላኽ ስለ ዘይኮነ ድዩ? ኣይፋሉን። ሓቅነት ስለ ዘይነበሮ ድዩ? ኣይፋሉን። እንታይ ደኣ እዩ እንተኢልና ግን፣ ኣብ ዘይግዚኡ ስለ ተዛረብዎ እዩ። ኣብ ዘይግዚኡ ስለ ተዛረብዎ። ንሳቶም ግዚኡ ኢሎም ዝሓሰብዎ፣ ኢዮብ እቲ ዝወረዶ ኩሉ ምስ ረኣዩ፣ በቃ እዚ ንሓደ ሓጢኣተኛ ሰብ ዝወርዶ እዩ፣ ንሓደ ረሲእ ሰብ ዝወርዶ እዩ ኢሎም ደምዲሞም እዮም ከም ንረሲእ ንስሓ ዓዲሞም፣ ንንስሓ ዝጉስጉስዎ ነይሮም፣ ናብ ኣምላኽ ክምለስ ዝዛረብዎ ነይሮም፣ ምስ ኣምላኽ ክነሱ፣ ሕብረቱ ምስ ኣምላኽ ከም ዝግባእ እናሃለዎ ክነሱ። ስለዚ ንሓደ ረሲእ ኢሎሞ እንተዝኾኑ ኣብ ግዚኡ ዝዛረብዎ ኣለዉ ምበልና፣ ንሓደ ሓጢኣተኛ ኢሎሞ እንተዝኾኑ ኣብ ግዚኡ እተዛረብዎ እዩ ምበልና። ሕጂ ግን ኢዮብ ከምቲ ንሳቶም ዝብልዎ ኣይኮነን። ሓጥእ ስለ ዝኾነ ኣይኮነን እቲ ዝወረዶ ወይ እቲ ኮይንዎ ዝነበረ፣ እቲ ዝገጠሞ ኩሉ ሓጥእ ስለ ዝነበረ ኣይኮነን፣ ወይ ረሲእ ስለ ዝነበረ ኣይኮነን። ስለዚ ሓጥእ ወይ ረሲእ ስለ ዝነበረ ካብ ዘይከውን እቲ ዝበልዎ ኣብ ዘይግዚኡ እዮም ኢሎሞ ማለት እዩ። ከምኡ ስለ ዝኾነ ኸዓ እዩ ጎይታ ከምቲ ኢዮብ ባርያይ ዝገበሮ ጌርኩም ብዛዕባይ እቲ ቅኑዕ ስለ ዘይተዛረብኩም ኩራይ ኣብ ልዕሌኹም ተቓጺሉ ኣሎ ዝበለ። ሕጂ ቅኑዕ ኣይተዛረቡን። ቅኑዕ ዘየግበሮ ግን እንታይ እዩ? ኣብ ዘይግዚኡ ስለ ተዛረቡ፣ ኣብ ዘይፈለጥዎ ነገር ኣትዮም ስለ ተዛረቡ፣ እቲ ስውር ነገር ንእግዚኣብሔር ኣምላኽ ስለ ዘይገደፉ፣ ዘይፈለጥዎ እዩ። ዘይፈለጥዎ ተኾይኑ ስውር ነገር እዩ ንዖም። ክገድፍዎ ጥራይ እዩ ነይርዎም። ክዛረቡ ኣይነበሮምን። በቃ እዚኣ እያ። ንዕኦም በታ ናይ ሰሎሞን እንተ ርኢናያ፣ ምዕራፍ 3 መክብብ ማለተየ፣ ስቕ ንምባል ግዜ ኣለዎ ትብል ኣላ። ስቕ ንኽብሉ እያ ግዜ፣ እታ ግዜ ነይራ ንዕኦም። ንኽዛረቡ ኣይኮነ። ምኽንያቱ ዝፈልጥዎ ነገር ኣይነበረን። ስለ ዝኾነ፣ ዝፈልጥዎ ነገር ስለ ዘይነበረ ኸዓ እዮም በቲ ዝመሰሎም ዝተዛረብዎ፣ ኩራ ኣምላኽ ኣብ ልዕሊኦም ዝተቓጸለ። ኣብቲ ምስላ ናይ ትግርኛና እንተ መጺና እውን፣ ቅድሚ ግዜን ድሕሪ ግዜን ንዝኸውን ነገር ኣመልኪቶም ክዛረቡ ከለዉ፣ ድሕሪ ማይ ናብ በዓቲ ይብሉ። ኣብ ትግርኛ ማለት እዩ። በምሓርኛ እውን እንተምጺናዮ ኸዓ፣ ጅብ ከሄደ ውሻ ጮኸ ዝብልዎ ነገር ኣሎ። እቲ ውሻ፣ እቲ ከልቢ ክነብሕ ዝነበሮ እቲ ዝብኢ ክመጽእ ከሎ እዩ። እቲ ከልቢ ዝነብሕ ዘሎ ግን እቲ ዝብኢ ምስ ከደ እዩ። እንታይ ይዓብስ እዩ ነገሩ። እዚ እዩ። እዚ ኩሉ ንትምህርትና እዩ እሞ፣ ነዚ መሰረት ገይረ ግን ሕጂ፣ ኣብዚ ቅንያት እዚ ክናፈስ ካብ ዝቐነየ፣ ነዚ ኣብዚ ቅንያት ክናፈስ ዝቐነየ ኣብ ዝተዋህቦ ግብረ መልሲ መጽኤ ኣነ ሕጂ ክዛረብ ደልየ ዘለኹ። ሓሙሽተ ኤርትራውያን ቻነላት ኣብ ፖለቲካዊ፣ ማሕበራዊ ጉዳያት፣ ኣብ ባህላዊ ነገራት እውን ብመጠኑ መሃሪ ኣብ ዝኾነ፣ ትምህርቲ ሓዘል ኣብ ዝኾነ፣ ፍልጠት ክቐስም ኣብ ዝኽእል ነገራት ዝነጥፋ ሓሙሽተ ቻነላት ሓቢረን ነቲ ኣድሓነት ክትከዶ ዝጸንሐት ኣካይዳ ንዕኡ ግብረ መልሲ ዝህባ ተረኺበን። እዚኦም ሓሙሽቲኦም እንተ ደይ ረሲዐዮም፣ ፍናን ኣብ ኢንፎቴክ ብዙሕ እዋን ዝከታተሎ እዩ። ኣብ ዝሓለፈ እዋን እውን ዝነኣድክዎ እዩ። ዝነኣድ ስራሕ ብጣዕሚ ዘቕርብ ድማ እዩ። ካብኡ ቅጽል ኣቢልና፣ ሬድስ ሜድያ፣ ነሽነሽ ቲቪ፣ RBL ኢንተርቴይንመንት፣ ተዘይተጋግየ ሓምሸይቲ ከዓ ጄ ስቱድዮ ተደይ ረሲዐዮ ማለት እዩ። እዚኦም ኩሎም ሓቢሮም ነድሓነት ዝሃብዋ መልሲ ግና ኣብ ዘይግዚኡ ወይ ግዜ ዝሓለፎ ምንባሩ እነቅፍ። እቲ ዝተዛረብዎ ዘረባ፣ እቲ ትሕዝትኡ ኩሉ ጽቡቕ እኳ እንተነበረ፣ ግን ግዚኡ ዝሓለፎ ወይ ኣብ ግዚኡ ዝተዘርበ ስለ ዘይኮነ ግና፣ ነቲ ዕላምኦም፣ ነቲ ጽቡቕ ትሕዝቶ ንዕኡ ከም ዝግባእ ዘንጸባርቕ ክኸውን ኣይከኣለን ኣብ ህዝቢ። ኣነ ንባዕለይ ሓሓሊፈ ነዛ ኣኣዱ ብሌና እከታተላ ነይረ እየ፣ ሓሓሊፈ ኮይኑ እምበር። ስለዚ ኣብቲ ሓሓሊፈ ዝከታተለሉ ዝነበርኩ እዋን፣ ኣብ ንሰብ ሓዳር ኣመልኪታ ኣብ ትህቦ ዝነበረት ምኽሪ፣ ደቂ ኣንስትዮ ኣብ ዝግፍዐኦ መጽያ ኣብቲ ግፍዐን ብጣዕሚ ሓሪቓን ከም ኣብ ሕርቃን ውሽጢ ኮይና እትዛረቦን፣ ብኡ መጽያ እትመኽሮን፣ ገለ ደቂ ተባዕትዮ ዝግፍዖ ክገጥሙ ከለውን እትብሎን ኩሉ ነዚ ዝመስል ነገራትን እሰምዕ ነይረ። ኣብዚ ዝሰምዓሉ ዝነበርኩ እዋናት፣ በዚ እሳ ትብሎ ዝነበረት ዝብተን ሓዳራት እንተ ደኣ ነይሩ፣ እዞም ሓሙሽተ ቻነላት ኣበይ ነይሮም ሽዑ ነዚ ኣመልኪቶም ሓባራዊ መግለጺ ዘየዳለዉ? ንቀቢላ ንቀቢላ ዘዋቅዕ፣ ንኣውራጃነት ዘለዓዕል፣ ሃገራውነት ዝዘርግ ፖለቲካዊ ንጥፈታት እንተ ደኣ ነይርዋ ወይ ኣብ ከምዚ ዘትኮረ ትጉስጉሰሉ እዋናት እንተ ደኣ ነይሩ፣ እዚ ነገር እዚ ብኣጋ ክቑጸ፣ ኣብ ግዚኡ ጎስጓስ ዘይቀረበ፣ ኣብ ግዚኡ ብሓባር ሓባራዊ መግለጺ ዘይቀረበ ደኣ ስለምንታይ እዩ? ርኢኹም ፍቑራት ኣሕዋተይ፣ እዞም ሓሙሽተ ቻነላት ኣብ ልብኹም ልቢ ክውስኸልኩም እምበር ኣነ ካባኹም ለቢመ ኣይኮንኩን። ከም ዝብሎ ዘለኹ እቲ ሓሳብኩም ጽቡቕ እዩ። ሃገራዊ ሓድነትን ስኒትን ንኸይዝረግ፣ ሃገራዊ ሓድነትን ስኒትን ንኽጸንዕ፣ ማሕበራዊ ምርግጋእ ሰፊኑ ንኽቕጽል፣ ኤርትራውነት ባህሊ ንኸይብረዝን ንኸይብለልን ሓሲብኩም ዝወሰድኩሞ ስጉምቲ እዩ። ኣብቲ ዘቕረብኩሞ ትሕዝቶ ናይቲ ቃላት ክርኢ ከለኹ እውን ነቐፌታ፣ ከምዚ ጸርፊ ንዑ ዝመስል ነገራት ኣይነበብኩልኩምን። ጽቡቕ ኣለኹም። ግን ነዚ ጽቡቕ ትሕዝቶኹም እዚ ኣብ ዘይግዚኡ ወይ ግዚኡ ምስ ሓለፎ ስለ ዘቕረብኩሞ ግና ከምቲ ዝግባእ ነቲ ዕላማን ነቲ ጽባቐ ናይቲ ትሕዝቶ ናይቲ ጽሑፍን ከነጽሮ ኣይከኣለን። ትፈልጡ ዶ ናይ ጽቡቕ ሕማቕ እንታይ እዩ እንተድሕር ኢልኩምኒ፣ እቲ ጽቡቕ ኣብ ዘይግዚኡ ምስ ዝኸውን እዩ። ክደግማ እየ። ናይ ጽቡቕ ሕማቕ ዝበሃል ነገር ኣሎ። ጽቡቕ ዶ ሕማቕ ኣለዎ እዩ እንተኢልኩምኒ፣ ጽቡቕ ሕማቕ የብሉን። ጽቡቕ ጽቡቕ እዩ ከም ትርጉሙ። ግን እዚ ጽቡቕ ኣብ ዘይግዚኡ ምስ ዝኸውን ግን ሕማቕ ይኸውን። ንኣብነት እቲ ኣብ ክራማት እንተዘነበ ነቲ እተዘርአ ዘብቁሎ፣ ነቲ ዝበቆለ ናብ ፍረ ዘብጽሖ ዝናብ እዩ። ኣብ ቀውዒ እንተዘነበ ጸያቒ ተዝኸውን። ክደግመልኩም እየ። እቲ ኣብ ክራማት እንተዘነበ ነቲ ዝተዘርአ ዘብቁሎ፣ ነቲ ዝበቆለ ናብ ፍረ ዘብጽሖ ዝናብ ንሱ እዩ ኸኣ ኣብ ቀውዒ እንተዘነበ ጸያቒ ተዝኸውን። እንታይ እቲ ሚስጥር? እቲ ዝናብ ንሱ እንድዩ። ኣብትን ዘድምዕ ኣብትን ዘዕኑ ዝኸውን ዘሎ እንታይ እዩ እንተኢልና፣ ኣብቲ ዘድምዕ ዘሎ ኣብ ወቕቱ ኣብ ግዜኡ ዘንብ ስለ ዘሎ ክኸውን ከሎ፣ ኣብቲ ዘዕኑ ወይ ጸያቒቶ ዝኸውን ዘሎ ኸኣ ኣብ ዘይግዜኡ ይኸውን ስለ ዘሎ ጥራይ እዩ እምበር፣ እቲ ማይሲ ንሱ እዩ፣ እቲ ዝናብሲ ንሱ እዩ። ኣብ ግዜኡ ዝዝረብ ዘረባ ሕቶ ኣይፈጥርን እዩ። ኣብ ግዜኡ ዝዝረብ ዘረባ ቅቡል እዩ ዝኸውን። ኣብ ግዜኡ ዝዝረብ ዘረባ ሃናጺ እዩ ዝኸውን። ኣብ ግዜኡ ዝዝረብ ዘረባ ከምቲ ከድምዖ ኢልካ፣ ከምቲ ከፍርዮ ኢልካ እትዛረቦ፣ ከምቲ ሓደ ዕላማ ሒዝካ እትዛረቦ፣ ልክዕ ንዕላማኻ ክትወቕዓሉ ትኽእል ኢኻ፣ ኣብ ግዜኡ ትገብሮ ስለ ዘለኻ። እቲ ዘረባ ኣብ ዘይግዚኡ ምስ ዝኸውን፣ ወይ ቅድመ ግዚኡ ወይ ድሕሪ ግዚኡ ምስ ዝኸውን ግን፣ ከከምቲ ኣመጻጽኡ ቅድመ ግዜ ተኾይኑ ናይ ቅድመ ግዜ ውጽኢት ክበካ እዩ። ድሕሪ ግዜ ተደኣ ትዛረቦ ኣለኻ ኸኣ ናይ ድሕሪ ግዜ ውጽኢት ክበካ እዩ። እቲ እትዛረቦ ድሕሪ ግዜ ወይ ግዜኡ ምስ ሓለፎ ትዛረብ ምስ እትህሉ፣ ንሰባት ሕቶ ብሕቶ ይገብሮም። ንሰባት ንስኻ ዘይሓሰብካዮ ክርድኡ ይገብሮም። ንስኻ ዘይዓለምካዮ ክርድኡ ይገብሮም። ስለዚ ሕጂ እዞም ሓሙሽተ ቻነላት ኣብዚ ግዜ እዚ እዚ ሓባራዊ መግለጺ እዚ ብምውጽኦም እንታይ ትርጉም ሂቡ እንተኢልና፣ ናብ እስልምና ስለ ዝመጸት እዩ እምበር፣ እዚ እንተዝኸውን ቀደም ደኣ ዘይብልዎ ክበሃል ገይሩ። ሕጂ እዞም ሓሙሽተ ቻነላት ግን ናብ እስልምና ስለ ዝመጸት ኢሎም ከም ዘይገበርዎ ርግጸኛ እየ። ምኽንያቱ ነፍሲ ወከፍ ናብ ዝተፈላለየ ሃይማኖት ክኸይድ ናቱ ምርጫ ስለ ዝኾነ፣ ኣብ ምርጫ ሰብ መጺኦም ክኣትዉ ከም ዘይክእሉ ኸኣ ንሳቶም እቶም ኣሕዋትና እውን ይፈልጡ እዮም። ግን ከምዚ ዝብል ሓሳብ እቶም ሰማዕቲ፣ እቶም ተዓዘብቲ፣ እቶም ነበብቲ ከምዚ ዓይነት ሓሳብ ከምጽኡ ክኢሎም ዘለዉ ግን እንታይ እቲ ሚስጥር እንድሕር ኢልና፣ ድሕሪ ግዜኡ ስለ ተዛረብኩሞ እዩ። ክቡራት ኣዳለውቲ እዘን ሓሙሽተ ቻነላት፣ ድሕሪ ግዜኡ ስለ ተዛረብኩሞ እዩ። ስለዚ እዚ ናበይ ከይዱ? ናብ እስልምና ስለ ዝመጸት ካብ ዝኸውን ንሕና እውን ናትና ነገር ክንገብር ኣለና ንዝብል ዕድል ትህብዎ ኣለኹም ማለት እዩ። ስለዚ እቲ ክሕሎ ዝደለኹሞ ሃገራዊ ስኒትን ሓድነትን ኣብ ዘይግዚኡ፣ ግዚኡ ብዝሓለፎ ብትዛረቦ መሰረት እሱ ካልእ ምልዕዓል ይፈጥር፣ እቲ ምልዕዓል ከኣ ካልእ ምልዕዓል ይፈጥር እንዳበለ እቲ ትደልይዎ ስኒት ክዝረግ ይኽእል። ስለዚ ብሓባር ምዃንኩም ጽቡቕ፣ ንዝመጽእ ኩሉ ንጥፈታት ተኸታቲልኩም ብሓባር ምላሽ ክትህብዎ ምውሳንኩም ጽቡቕ እዩ። ግን ኣብ ገግዜኡ ግበርዎ። ስለዚ ድሕሪ ግዜ ምስ ዝዝረብ ከምዚ ኣቐዲሙ ክብሎ ዝጸናሕኩ ኣበይ ምስ ጸንሑ እዮም ሕጂ ዝዛረቡ ዘለዉ? ሓዳር ክብተን ከሎ ሽዑ ዶ ይተዛረቡ? ኣውራጃነት ዘለዓዕል ጎስጓስ ከተካይድ ከላ ሽዑ ስጉምቲ ዶ ይወሰዱ? ንጴንጠ ከተናሽዎም ከላ ወይ ዘይናቶም ክትቦም ከላ፣ ዘይናቶም ክትቦም ከላ፣ ንሱ ኣብ ሽዑ እዋን ዘይተዛረቡ፣ ሕጂ ኣብ እስልምና ምስ ኣተወት ዝዛረቡ፣ ሕጂ ዝዛረቡ ዘለዉ እንታይ እቲ ሚስጥር ኣብ እስልምና ስለ ዝኣተወት እዩ። ኣሃ፣ ንሕና ኸኣ ናቱ ግብረ መልሲ ንሃብ። እቲኦም ከኣ ሽዑ ናቱ ግብረ መልሲ ክኸውን። ኣበይ ኸይድ ነገር ብሩኻት? ቅድሚ ግዜኡ ምዝራብ ተኾይኑ ኸኣ እትዛረቦ ዋላ ሓደ ሰብ ዝርድኦ የለን። ምኽንያቱ ቅድሚ ግዜኡ ስለ ዝኾነ። ድሕሪ ግዜ እትዛረቦ ኸኣ ዘይናቱ ትርጉም፣ ዘይሓሳብካ፣ ዘይኣበሃህላኻ ክርድኦም ይዕድሞም ንሰባት። ውጽኢት ስለ ዝኾነ፣ ኣብ ዕዮ ዘበለ ኩሉ እዋን ረብሓ ስለ ዘሎ። ስለዚ ካብዚኣ ተኣሪምኩም፣ ዝኸበርኩም እዞም ኣዳለውቲ ሓሙሽተ ቻነላት፣ ፕሊስ ነገራት ኣብ ገግዜኦም ክትዛረቡሎም ፈትኑ፣ ነቲ ህዝቢ ሃናጺ ክኸውን ምእንቲ። ካልእ እውን ክከታተል ከለኹ ኣብዚ ቅንያት እዚ፣ ሳራ ተስፋይ ትበሃል፣ ከምኡ ኣብርሃም ዝበሃል ኣብ ሽወደን ዝነብሩ መስለኒ እዚኣቶም፣ ናይ ኣድሓነት ነገር ከቃልዑ ጀሚሮም። ዝገበረቶም፣ ዝበጽሖም፣ ኣታሊላትና፣ ዓሚጻትና፣ ገንዘብ ተለቂሓ ኣይመለሰትልናን፣ ናተይ እኳ መሊሳትለያ፣ ናይ ኣሕዋተይ ግን ኣይመለሰትሎምን፣ ኣነ ንምስክር እየ መጽየ ዘለኹ፣ ወዘተ ተባሂሉ ኣሎ። ይቕሬታ ግበሩለይ። ሕጂ እውን ኣብ ዘይግዚኡ ኢኹም ተዛሪብኩም። 2 ዓመት ዝኾነ ዝገበረ ጉዳይ ስለምንታይ ሕጂ ምጺኹሞ? ሕጂ ብቐጥታ እንታይ ትርጉም እዩ ዘምጽእ እዚ ተልኩም፣ ሕጂ እውን ናብ እስልምና ስለ ዝኸደት እዩ ከምዚ ዝበሃል ዘሎ። የስታህል ከኣ እዩ እቲ ነገር። ምኽንያቱ ሕጂ እቲ ሂስኩም ጥራይ ኢኹም ክትውሕጡ ዘለኩም ንስኻትኩም ብሩኻት። ኣብ ግዜኡ ዘይምዝራብኩም ሕጂ ለቢምኩም ከይተዛረብኩም ተትገድፍዎ ዝያዳ ምጸበቐ ነይሩ፣ ዝያዳ መርዘነኩም ነይሩ። መጽሓፍ ቅዱስ ንምንታይ ተጻሒፉ ብሩኻት? ኣብ ገግዚኡ ክንዛረብ፣ ኣብ ገግዚኡ ነገራት ክንገብር ድምዕደና ስለምንታይ ድዩ? ንሕና ዶ ካብ ቃል ኣምላኽ ንጠብብ ኢና? ሕጂ እወ፣ ኣብ ግዜ ቀደም ዘይተዛረብኩሉ ንምንታይ ሕጂ ትዛረብሉ ኣለኺ ትብሉኒ ትህልዉ ኢኹም ኢልኪ ኣለኺ ሳራ ሓፍተይ፣ ሰሚዐኪ ኣለኹ። እወ፣ ምናልባሽ ግዜኡ ምስ ሓለፈ ንዛረብ ንህሉ ኢልኪ። ስቶፕ፣ ኣብኣ ስቶፕ ክትገብርያ ነይርኪ። ግዜኡ ምስ ሓለፈ እዩ። ግዜኡ ዝሓለፎ ዘረባን ዝዓሰወ እንጀራን ክልቲኦም ሓደ እዮም። ግዜኡ ዝሓለፎ ዘረባ ኣይሃንጽን፣ ዝዓሰወ እንጀራ ኸኣ ንጥዕና ኣይጠቅምን እዩ። ዝዓሰወ እንጀራ የሕምም። ግዜኡ ዝሓለፎ ዘረባ ኸ ስቕ ኢሉ ክትዕን ሕቶን፣ ዘይናትካ፣ ዘይኣባህላኻ፣ እስኻ ዘይሓሳብካ ገይሮም ሰባት ክርድኡኻ ይገብሮም። ናብ ከምዚ የቃልዓካ። ካልእ ብውልቅኹም ዝረኽበሉ እዋን ኣምላኽ ዕድመን ጥዕናን ኣጋጣምን ይሃበና። ብጸጋ ኣምላኽ ክምዕደኩም ዘለኒ ክምዕደኩም ይኽእል ኣብ ግዜኡ ማለት እዩ። ስለዚ ኩሉ ነገር በጃኹም ኣብ ገግዚኡ ንግበሮ። ጻውዒተይ እዚኣ እያ። ኣብ ሜድያ ክንወጽእ ከለና ነቲ ህዝቢ ክንጠቕሞ እንዲና ንወጽእ ዘለና፣ ሓሳብና እሱ እንድዩ። ክንሃንጾ እንዲና ንወጽእ ዘለና፣ ሓሳብና እሱ እንድዩ። ከምቲ ሓሳብና ከምኡ ክኾነልና እንተኣድለየ፣ ትሕዝቶ ናይቲ ንዛረቦ ጥራይ ኣይኮንናን ክንርኢ ዘለና። እንታይ ደኣ፣ እቲ ክንዛረቦ ደሊና ዘለና ሕጂ ቅቡል ግዜኡ ድዩ? ሕጂ ክንዛረቦ እቲ ግዜኡ እዚ ድዩ ክንብል ክንክእል ኣለና። ኣብ ገግዚኡ ክንዛረቦ ድማ ይግብኣና። ግዜኹም ሂብኩም ስለ ዝሰማዕኹምኒ፣ ጎይታ የሱስ ኣዕዚዙ ይባርኽኩም። ብተመሳሳሊ ትሕዝቶ ክሳብ ንራኸብ፣ ሰላም ኣምላኽ ኣብ ዘዘለናዮ ምስ ኩላትና ይኹን።